مستيات بيتنا مستيات بيتنا نحكي عن مثل إرتران من صغرى استفعل عليه الصحفات تنك أسأس المسلطات كعدم محتطات الحزاء بذكر عيسك برعب النتر على الوضع التغرب مدبيا كفوت لساني من يوز عطواني هاي سجد عني عبتاقوت ملاخي وخبنا مسري فتحي ቀዳም 22 ግንቦት 2021 ካብ ከተማ ኑርንበርግ ጀርመን ናብ ውሽጥን ወፃን ኤርትራ ዝፈነ መደብና ሕጂ ይጀምራሎ ከመይ ትውዕሉ ክብራት ተኸታተልትና ክሳብ መፈጸምታ ምሳኹም ዝጸንሕ ዘካርያስ ክብረኣቤ ሰናይ ምክትታል መንግስቲ ኢትዮጵያ ንፈለማ ኣዋን ኣባላት ሰራዊት ኤርትራ ኣብ ትግራይ 110 ሰላማውያን ሰባት ቀቲሎም ክብል ናይ እምነት ቃሉ ዝገልጽ መግለጺ ኣውፅዩ ጠቕላሊ ዓቃቢ ሕጊ ኢትዮጵያ ምስቲ መንግስቲ ኣቐዲሙ ኣውፅዎ ዝነበረ ሓበሬታ ዝጻረር ካልእ ሓድሽ ሓበሬታ ሒዙ ምቕራቡ ከዓ ኣገራሚ ኮይኑሎ መንግስቲ ኢትዮጵያ ኣብቲ ዝሓለፈ ሰሙን ዘውፅኦ መግለጺ እቲ ኣብ ከተማ ኣክሱም ዝተፈጸመ ቅትለት ሰላማውያን ሰባት ሰራዊት ኤርትራ ኣብ ልዕሊኡ መጥቃዕቲ ምስተፈጸሞ ዝወሰዶ ስጉምቲ ኮይኑ እቶም ሽዑ ዝተቐትሉ 97 ሰባት ሲቪላዊ ኣልባሳት ድኣ ተኸዲኖም ይንበሩ እምበር ናይ ሕወሓት ተቓደስቲኦም ኢሉ ነይሩ እዚ ከዓ ነቲ ኣቐዲሙ ብኤምነስቲ ኢንተርናሽናልን ሂማን ራይትስ ዎችን ዝተባህሉ ኣህጉራውያን ተጠበቕቲ ሰብኣዊ መሰላት ንጃምላዊ ቅትለት ሰላማውያን ሰባት ኣብ ከተማ ኣክሱም ዝቐረበ ጸብጻብ ምሕር ዘነኣእስ ምዃኑ ክንገር ቀኒ ነይሩ ይኹን እምበር መንግስቲ እዚ ድሕሪ ምባሉ ድሕሪ ሓደ ሰሙን ትማል ምሸት ጠቕላሊ ዓቃቢ ሕጊ ኢትዮጵያ 110 ሰላማውያን ሰባት ብፈታዊ ሰልፊ ብልጽግናን መሻርክቲ ኣብይ ኣሕመድን ዝኾነ ኢስያስ ኣፈወርቂ ብስም ሰራዊት ኤርትራ ግፍዒ ከም ዝተፈጸመ ዝገልጽ ሓበሬታ ዘርጊሑሎ ቅድሚ ገለ ኣዋርሕ ናይ ኢትዮጵያ ናይ ሰብኣዊ መሰላት ኮሚሽን ሰራዊት ኤርትራ ኣብ ትግራይ ብፍላይ ከዓ ኣብ ከተማ ኣክሱም ጃምላዊ ቅትለት ፈጺሞም ኢሉ መግለጺ ድሕሪ መውፅኡ ስርዓት ህግደፍ ብኡ ንብኡ ብወቅዒ ተቃዊምዎ ከም ዝነበረ ዝዝከር ኮይኑ ነዚ ናይ ሕጂ ዝቐርብ ዘሎ ሓድሽ ክስ ግን ክሳብ እዚ ዜና ዝሰራሕናሉ ደቂቕ ስርዓት ህግደፍ ምላሽ ኣይሃበሉን ዘሎ ኣብ ውሽጢ 3 መዓልታት ኣብ ከተማ ኣክሱም 110 ብረት ዘይዓጠቑ ሰላማውያን ሰባት ብኤርትራ ተቐቲሎም ኢሉ ዝኣመነ ጠቕላላ ዓቃቢ ሕጊ ኢትዮጵያ ካብቶም ግዳይ ቅትለት ዝኾኑ ገለ 70 ኣብ ግዳም እቶም ዝተረፉ ከባቢ 40 ዝኾኑ ከዓ ካብ ኣባይቶም እናወፁ ክርሸኑ ከም ዝተገብረ ገሊጹ መንግስቲ ኢትዮጵያ ኣብ ፈለማ ኣብ ትግራይ ናይ ኤርትራ ሰራዊት የለን ኢሉ ክሕድ ድሕሪ ምጽናሕ ድሕሪ 5 ኣዋርሒ ግን ኤርትራ ሰራዊታ ናብ ትግራይ ርእሳ ንምክልኻል ኣትያ በለ ኣይጸንሐን ከዓ 110 ሰላማውያን ሰባት ብኤርትራ ተቐቲሎም ናብ ምባል ተሰጋጊሩሎ ኣብ ከተማ ኣክሱምን ማይ ካድራን ኣብ ዝተኻየደ ጃምላዊ ጭፍጨፋ ካብ 800 ክሳብ 1,000 ሰባት ተቐቲሎም እዮም ዝበሉ ኤምነስቲ ኢንተርናሽናልን ሂማን ራይትስ ዎችን እቲ ቁፅሪ ብመርትዖ ከም ዘጸረይዎ ይገልጹ መንግስቲ ኢትዮጵያ ከዓ እቲ ቁፅሪ ዝተጋነነ እዩ እነሆ እቲ ሓቂ 110 ጥራሕ እዩ ንሱ ከዓ ብሰራዊት ኤርትራ ዝተፈጸመ እዩ ኢሉ ኣሎ እዚ ከምዚ ኢሉ እንከሎ እቲ ዓቃቢ ሕጊ ብቕትለት ሰላማውያን ሰባትን ካልኦት ዓበይቲ ገበናትን ን28 ኢትዮጵያውያን ወተሃደራት እውን ከም ዝኸሰሰ ኣፍሊጡ ኣሎ ካብዞም ተኸሲሶም ዘለዉ ኣባላት ሓይልታት ምክልኻል ኢትዮጵያ እቶም 3 ብኣገዲድካ ምድፋርን ፆታዊ ዓመፃትን ዝተኸሱ ክኾኑ እንከለዉ እቶም ዝተረፉ 25 ወተሃደራት ከዓ ብቕትለትን ካልኦት ዓበይቲ ገበናትን ተኸሲሶም ከም ዘለዉ ዓቃቢ ሕጊ ኢትዮጵያ ኣፍሊጡ ይኹን እምበር እቲ ሻምናይ ወርሒ ሒዙ ዘሎ ኣብ ትግራይ ዝካየድ ዘሎ ኩናት ብዙሕ ቅትለታት ፆታዊ ዓመፃት ምምዝባላትን ግፍዕታትን ዝተፈፀሞ ክነሱ ናይዚ ኩሉ ፈፀምቲ 28 ወተሃደራት ጥራሕ ሚልካ ምድምዳም ከም ዘይከኣልን እዚ ንባዕሉ ገበን ምዃኑ ብዙሓት ዝሰማምዕሉ ኮይኑሎ ኣብይ ኣሕመድ ኩናት ድሕሪ ምጅመሩ ኣብ 3 ሰሙኑ ሰራዊት ምክልኻል ኢትዮጵያ ኣብ ዓለም ተራእዩ ብዘይፈልጥ ውሕልልነት ንፈውሲ ማሕላ ወላ ሓደ እውን ይኹን ሰላማዊ ሰብ ግዳይ ከይገበረ ነቲ ዝተዋህቦ ተልእኾ ፈፂሙ
ንወያነ ብምድምሳስ መቐለ ከምዝኣተ ወገሊ ጽኳን ተነበረ ሎሚ ግን መልሓሱ ቀይሩ ገበናት ካብ ርእሱ ብምርሓቕ ምስ ኤርትራ ብሓባር ዝፈጸምናዮ ግፍዒ እዩ ክሳብ ምባል በጺሑ ይርከብ። ፍሉይ ልኡኽ ኣሜሪካ ናብ ኣዲስ ኣበባን ኣስመራን በጺሑ ኣብ ጉዳይ ኩናት ትግራይ ኣሜሪካ ዘለዋ መርገጺ ገሊጹ ንሃገሩ ድሕሪ ምምላሱ ብዙሕ ዘይጠዓሞም ሰበ ስልጣን መንግስቲ ኢትዮጵያ ሎሚ ቐነ ክሳብ ባንዴራ ኣሜሪካ ብምቅጻል ኣንጻር ኢድ ምትእትታው ኣሜሪካ ክቃወሙ ኣብ ጎስጓስ ተጸሚዶም ቀንዮም ነይሮም። ይኹን እምበር እቲ ሓሳቦም ዕብዳን ምዃኑ ብቐሊሉ ዝተገንዘቡ ፖለቲከኛታት ኢትዮጵያ ባንዴራ ምቅጻል ናይ ድኹማት እዩ፣ ኣሜሪካ እንተባዕለገት ንሕና ኣብ ደረጃኣ እንተያውድቐና፣ ድሓር ከዓ በታ ባንዴራ ዝውከል ህዝቢ ኣሜሪካ ንምንታይ ንቆጥዖ ብምባል ሓሳቦም ከም ዝቐየሩ ገሊፆም። ኢትዮጵያ ኣብዚ እዋን ምስ ሃገራት ዓለም ብፍላይ ከዓ ምስ ኣሜሪካን ሕብረት ኣውሮጳን ዘለዋ ዝምድና ናብ ትሕቲ ዜሮ ብምውራድ ሙሉእ ብምሉእ ምስ ውልቀ መላኺ ኢሳያስ ኣፈወርቂ ጸሚዳ ትርከብ። እታ ቅድሚ ገለ ዓመታት ኣብ መዳይ ዲፕሎማሲ ዓብዪ ዓወታ መዝጊባ ዝነበረት ኣደ ናይ 110 ሚልዮን ዝኾነት ኢትዮጵያ ሎሚ ብእትኽተሎ ዘላ ናይ ዲፕሎማሲ ፖሊሲ መስሓቕ ሸራፋት ኮይና ምስላ ብሕማቕ ተደዊኑ ይርከብ። ዕሸላዊ ኣእምሮ ሒዙ ንኢትዮጵያ ናብ ብልፅግና ከሰጋግረ ኢሉ ላዕልን ታሕትን ዝብል ዘሎ ኣብዪ ኣሕመድ ከዓ ሎሚ ኣፈፃሚ ስራሕ ኢሳያስ ጥራሕ ምዃኑ ዓለም ብምልእታ ፈሊጣ ንዕቐቶላ። እዚ ከምዚ ኢሉ እንከሎ ኣሜሪካ ኣብ ቀረባ ኣብ ልዕሊ ሰበ ስልጣናት ኢትዮጵያ ፍኹስ ዝበለ ናይ ቪዛ ማዕቀብ ከተንብር ምዃና ውን መጽሔት ፎሬን ፖሊሲ ጽሒፉሎ። ክቡራት ተኸታተልትና፣ ከምቲ ኣቐዲምኩም ዝተኸታተልኩሞ ኢትዮጵያ ኣብ ልዕሊ ኤርትራ ኣቕሪባቶ ዘሎ ሓድሽ ክሲ ስርዓት ግደፍ ምላሽ ክህበሉ ድዩ ወይስ ነቲ ጉዳይ ከም ዝፈጸሞ ክቕበሎ እዩ ኣብ ቀረባ ዝፍለጥ ስለ ዝኾነ ሓድሽ ምዕባለ ኣብ ዝተፈጠረሉ ክንምለሰኩም ኢና። መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ከፉቲ ልሳነይ መን እዩ ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ክጣወኺ ግና መሰለይ ፍትሒ